ሶሎዳ ጎቦ ሶሎዳ ጎቦ ሶሎዳ ጎቦ ሶሎዳ ንባል ራስ አላ አባ ነጋ ንባል አባ ባልቻ ራስ አላ ሀጼ ምኒልክ በኢትዮጵያ በኩል ራሳውን ለምስለን ብና ጣሊያን ወጣለን How did I wait half and I flipped it in a double فلما انكو عن عاوز قاعد تعلم بسلام صحكم حبير انكو عاد صحنا امين حبير بعد صح شي نمشي مرحبتي عاود كي تعدوا نبغي ندك زخبر له عاود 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 عدوا زخبر زلو مبل 124 مبل 124 اش حراشمك من منكبل فروين مرايت شي فلما انكو عاد صحك ان عاود كي تعدوا انكو حبير تحنا انكو حبير تحنا اش عاود كي تعدوا نبغي ندك زخبر له من زمان ماتي 124 124 عاود كي تعدوا من مبل خندق زي خبر له من زمان من مبل 124 هراشمكم منكم عباري افريم افريم مش عاود كي تعدوا من مبل خندق زي خبر له مبل 124 مبل 124 زاد تحلفل سكن ميله عفوا كنا تعدوا زنوارو جنرالات بطاليان وغننا بيتوبيا وغن نمن يبهالو ዝመርሑ ዘነበሩ እንትኩናት ብናይ ኢትዮጵያ ወገን ዝኖሩ ንባል ራስ አላ አባ ነጋ ንባል አባ ባልቻ ራስ አላ ሀጼ ምኒልክ እና ዝመሰሰል ነረም ብዙሐት ንባል ራስ አላ አባ ነጋ በመርሕነት ኮሙን ከም እንባሻው ዓለም ዝልብስለያ ሳቶም ነረማት በኢትዮጵያ በኩል ራሳውን ለምስለን ብና ጣሊያን ወጣለን ባሻው ዓለም አላ አባ ነጋ ናይ ጣሊያን እንኳን አይፈልጦም ራስ አላ አባ ነጋ ባሻው ዓለም በቃ ንፈቲ በጣሊያን ወገን ከዘነበሩ راس على لاز بان بشاو علم بانا بكل ان جنرال راس الله بانكا قال لي قال لي راه فلت انا بتلفل عاود كي نتعدوا عاود تستغورلو بوتا فلي بوتو شمن تايبال عاود تستغورلو አውስ ተጎረሉ ዝበለጸ እንዳ ማርያም ሸሞቶ ሸዊቶም ባል ቦታ ይኔሩ ባጠቃላሊ እብዚ ሶሎዳ ዝበለጸ ኩሉ ዝናበረ ውገ አብ ሶሎዳና እንዳ ማርያም ሸዊቶ መካቢ ኦ ካም እንዳ ማርያም ሸዊቶ ክሳብ ሶሎዳ ዘለው ካብ ኮይኑ ተመወደቱ ግን አብ ሶሎዳ ማርያም ሸዊቶ ክንደ ኪሎ ሜትር ከባቢ ሸሞንተ ክሳ 10 ተምስለን ኪሎ ሜትሩ ሶሎዳ ማከላዶ ሶሎዳ አብዚያ ምስትር ይላ አምባሰሎዳ ያው ከተማ አዶ ኾይኑ አምባሰሎዳ ሶሎዳ ጎቦ ሶሎዳ ጎቦ ሶሎዳ ጎቦ ሶሎዳ አው ኪናት አድዋ ዝተኸለን ሶሎዳ እንዳ ማርያም ሸውይቶ በነሩ ዳባ ገሪማ አድዋ እቲ አድዋ ከአድዋ ግን ስቦታ ካድካል አፍትኩናት አድዋ ልዑል እጃም ዝነበሮም ተጋሪልቲ ወይ ተዋገቲ ሽሙ ምን ምን ይባሃሉ አፍትኩናት አድዋ ማለት ካፍቶም ጀነራላት ብዝበለጸ ካፍቶም ብጣዕሚ ብሉፅ ኣበርክቶ ዝገበሮም ናይ ዓወት አድዋ ራስ አላ አባ ነጋ እዩ ብዙሕ ስታይ ኣስተዋፅኦ ዝገበረ ግን እዚ ብዙሕ ኣይተወረየሉን ዝ ብዙሕ ዝውረየሉ ዘሎ እትናይ ካሊእ እዩ እሱ ካሊእ ታሪክ ስለ ዝኾነ ንግደፍሞ እቲ ዘሎ ነገር ግን ትኽክለኛ ታሪክ ዝሰርሐ ራስ አላ አባ ነጋ እዩ እዎ ከምቲ ዝበሎ ራስ አላ አባ ነጋ ብዝበለፀ ብመሪሕነት ኮይኑ ካብ ውሽጡን ከምኒ ባሻው ዓሎም ብስለያውን ከምኒ መን እዎ እሳቶም ብጣዕሚ ፅቡቅ ታይባል ገይሩ ራስ አላና እቴጌጣይቱ
እንቴ ጌጣይቶም ኔርጎን እና ሙሉ ኢትዮጵያ በቃ ሁሉ ህዝብ ኢትዮጵያ ይተዋጊው እና አጼ ምሊኒክ ጌጣይቱ አላ አባነጋ ባሻዩ ዓለም ሁሉም ጀጋ ነው ራስ አላ አባነጋ አጼ ምሊኒክ ዘላለ ጀምኖሮ እንዳ ቀናደን ኩሉ ዝኖርም ንራስ ሐጎስ ንራስ አለላ እግዚአብሔር ንዋሻው ዓለም ለዝባል ነሮ ሰተው ነሮ ታዳ ባሻው ዓለም ራስ አለላ ዘሐት ነሮ ዘበለ አረ ታሪክ ብዚሆን ኩል በቃ ብዘነራስ ቃላት ንሽን ዝዘሆን كان جنرال زم حلفت جنرال من التغراوت جنرال حصي منليك من زم عبيت انت تزي هنا
ፍልጥ